በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ያብዛሕልኩም ናይ ጋይዳድ ድሕር ተከታተልቲ ከመይ ቀኒኩም ኣነ አምላክ ይመስገን ደሓነ እንቋዕ ንዓመታዊ በዓል ናይ ደቀ መላእክቲ ቅዱስ ሚካኤል እንቋዕ ኣብፅሕኩም ኣብፅሐና ተባረክ ተቀደሰ በዓል ይግበረልና እግዚአብሔር አምላክ አሜን። ሚካኤል ማለት ሚካኤል ደቀ መላእክቲ ቅዱስ ሚካኤል ማለት ምን ኤል ማለት ምን ከም እግዚአብሔር ማለት ነው። እግዚአብሔር ስም ማለት ነው። ሊቅ ማለት ከዓነ ካብቶም ሸውዓተ ደቀ መላእክቲ ሓደ ቅዱስ ሚካኤል እዩ። ሰነ 12 ዝበዓለሉ ከዓነ ካብ ሰማያት ምስ ሳጥናኤል ተዋጊኡ ብናይ እግዚአብሔር ሓይሊ ናብ መሬት ዘውደቀሉ መዓልቲ ዲያብሎስ ናብ መሬት ዝወደቀሉ መዓልቲ ስለዝኾነ እዩ። ኣብ መጽሓፈ ይሁዳ ከም ተጻሕፈ ሚካኤል ደቀ መላእክቲ ግን ብዛዕባ ስጋ ሙሴ ምስ ዲያብሎስ እናተከራከረ ምስ ተማጎተ እግዚአብሔር ይግናሕ ካዳ ይበሎ እምበር ፍርዲ ፀርፊ ክዛረብ ኣይደፈረን ይብለና። ሊቀ መላእክቲ ብድፍረት ፀርፊ ዘይኮነስ በእግዚአብሔር ሓይሊ በእግዚአብሔር አሚኑ ብናይ እግዚአብሔር ሓይሊ ከውድቆ ክኢሉ ማለት እዩ። ኩሉ ግዜ ብዓቅምና ዘይኮነስ ብናይ እግዚአብሔር ሓይሊ ክንምካሕ ከም ዘለና ከዓነ ካብዚ ንምሃር ማለት እዩ። ንሕና ምንም ዓቅም ከም ዘይብልና ኩሉ ዝገበረልና እግዚአብሔር ምዃኑ ክንፈልጥ ብእግዚአብሔር ሓይሊ ምዃኑ እግዚአብሔር ክነመስግን ከም ዘለና ይምህረና ማለት እዩ። ቁጥሪ 12 እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ ኣፍታ ናይ ፍቅሪ መኣድኹም ፅዩቃት እዮም። ንፋስ ነየው ዝደፍኦ ማይ ዘይብሉ ደበና ዘይፈሪ ክልተ ሳዕ ዝሞተ ካብ ሱርን እተመንቆሰ ኣእዋም ሓጋይ ይብል ማለት እዩ። እግዚአብሔር አምላክ ማለት እግዚአብሔር እንተዘይተመኪሕና ኣብ ዓቅምና እንተኣሚንና ከምዚ ማለት እዩ። ብመንገዲ ቃየል ከምዚ ይምስል ማለት እዩ። እግዚአብሔር ዘይኣመነ እግዚአብሔር ሓይሊ ካብ ፀርፊ ካብ ሕማቅ ነገር ነፃ እንተዘይኮይንና ኩሉ ግዜ ብናትና እንድሕር ከይድና ከምዚ ኣብዚ ዝተገለፀ ማለት እዩ። እግዚአብሔር አምላክ ካብዚ ይሰውረና ካብ ፀጋም ናብ የማን ይመልሰና። ቅፅል ኣቢሉ ከዓነ ራእይ ዮሃንስ ምዕራፍ 12 ኣብ 7 ኣብ ሰማይ ከዓ ውግእ ኮነ ሚካኤልን መላእክቲ ምስ ትገበል ተዋግኡ እቲ ገበል መላእክቲ ድማ ተዋግእዎ ኣይሰዓርዎን ከዓ ድሕርዚ ስፍራኦም ኣብ ሰማይ ኣይተረከበን። እቲ ንብዘሎ ዓለም ዘስሕት ዘሎ ዲያብሎስ ሰይጣንን ዝበሃል ዓብይ ገበል እቲ ናይ ጥንቲ ተበን ተደርበየ ናብ ምድሪ ተደርቢዩ መላእክቲ እውን ምስኡ ተደርበዩ ይብለና። ካብ ሊቀ መላእክቲ ዝዓበየ ሳጥናኤል እዩ ነይሩ። ግን ብትዕቢት ናብ መሬት ክወድቅ ተኪኢሉ ማለት እዩ። ትዕቢት ከዓነ ፅቡቅ ከም ዘይኮነ ካብዚ ንምሃር ብትዕቢት ውድቀት ከም ዘሎ ድሕሪ ትዕቢት ውድቀት ከም ዘሎ ካብዚ ንምሃር ማለት እዩ። ሊቀ መላእክቲ ዝነበረ ሳጥናኤል ከዓነ ዲያብሎስ ኮይኑ ብሰንኪ ትዕቢቱ ሰይጣን ተባሂሉ ተፀዊዑ ማለት እዩ። እግዚአብሔር አምላክ ካብዚ ይምሓረና። ቁፅሪ 10 ከዓነ ኣብ ሰማይ ከዓ ዓው ብዝብል ድምፂ ከምዚ ክብል ከሎ ሰማዕኹ። እቲ ለይትን መዓልትን ኣብ ቅድሚ ኣምላክና ዝክሰም ዝነበረ ከሳሲ ኣሕዋትና ተደርቢ እዩ እሞ ሕጂ ምድሓንና ስልጣን መንግስትን ናይ ኣምላክና ኮይኑ ምልክ ከዓ ናይቲ ቅብእ እዩ። ሰላ እቲ ገንሸል ሰላይቲ ቃል ምስክሮምን ድማ ሰዓርዎ ንሂወቶም እውን ክሻዕ ሞት ኣየፍቀርዎን ይብለና ቃሉ።
ኩሉ ግዜ ብእግዚኣብሔር እንድሕር ኣሚንና ንኩሉ ክንስዕር ምኳንና ሰብ ተፃሪፉና ኢልና ተዘይመሊስና ኩሉ ግዜ ብእግዚኣብሔር ካብ ትዕቢት ወፂና ብእግዚኣብሔር እንድሕር ኣሚንና ንኩሉ ከም ንስዕር ከዓነ ዝቃል ይነግረና ማለት እዩ። ኩሉ ግዜ ብትዕቢት ብሕማቅ ሓሳባት ዘይኮነስ ብናይ እግዚኣብሔር ቃል ኣሚንና ብናይ እግዚኣብሔር መንገዲ እንድሕር ከይድና ኩሉ ከም ንስዕር እዚ መፅሓፍ ይገልፀና ኣሎ ማለት እዩ። ስለዚ እቶም ሰማያት ኣብ ቦታቶም እትነብሩ እዋን ተሓጎሱ፣ እቶም ምድርን ባሕርን ግን ዲያብሎስ ቀሪቡ ዘበን ከም ዘሎ ፈለጡ። ብብርቱዕ ቁጥዓ ወሪድኩም ኣሎሞ ወይለኩም። እቲ ገበል ከዓ ናብ ምድሪ ከም ተደርበየ ምስ ረኣያ ነቲ ተባዕታይ ህፃን ዝወለደት ሰበይቲ ሰጎጓ። ነታ ሰበይቲ ከዓ ካብ ገጽ እቲ ተበን ርሒቃስ ዘበናትን ፍርቂ ዘበንን ክትምገብ ናብ በረኻ ናብታ ስፍራ ምእንቲ ክትነፍር ክልተ ክንፊ ናይቲ ዓብይ ንስሪ ተዋህባ። እቲ ተበን ድማ ወሓዙ ምእንቲ ክወስዶ ነታ ሰበይቲ ደድሕሪኣ ከም ውሕዝ ዝኾነ ማይ ካብ ኣፉ ኣውፅኣ። ምድሪ ከዓ ነታ ሰበይቲ ረኣየታ። እታ ምድሪ ኣፋ ከፊታ ነቲ እቲ ገበል ካብ ኣፍ ዘወፅእ ወሓጠቶ። እቲ ገበል ከዓ ነታ ሰበይቲ ተቆጣዓ እሞ ምስቶም ንትእዛዝ ኣምላኽ ዘሕልውን ምስክር ኢየሱስ ሒዞም ዘለዉ ዝተረፉ ዘርኢ ክዋግእ ከደ። ኣብ ሖፃ ባሕሪ እውን ደው በለ ይብለና ቃሉ። ቅዱስን ጥዑምን ዝኾነ ቃሉ እዚ ብዛዕባ ናይ ጎይታናን መድሓኒትናን ኢየሱስ ክርስቶስ ስናየድ እንተኾነ ግን እዚ እውን ንዓና ዝገልፅ እዩ ማለት እዩ። ዲያብሎስ ተደርብዩ ዘሎ ዲያብሎስ ንዓና እውን ከም ዘጨንቀና ከም ዘሸብረና ኩሉ ግዜ ሕማቅ ዝኾነ ነገር ሰብ ካብ ርእሱ ዘይኮነ ሕማቅ ነገር ኣብ ውሽጥና ስለ ዝመፅእ ኢና እምበር ንገብር ኩሉ ግዜ ፈቲና ኣይኮንና ንገብር ግን ኩሉ ግዜ ከዓ ብፀሎት ብፆምን ፀኒዕና ናብ ኣምላኽ እንድሕር ተመሊስና ኩሉ ፅቡቅ ክኸውን እዩ። ኩሉ ግዜ ንኣምላኽና እንድሕር ኣመስጊና ካብ ናይ ዓለማዊ ነገር ወፂና ምስ እግዚኣብሔር እንድሕር ነበርና ኩሉ ግዜ ናብ እግዚኣብሔር ምስ እግዚኣብሔር ክነብር ምኳንና ካብ ሓጢኣትና እውን እግዚኣብሔር ብንስሓ እንድሕር ተመሊስና ብፆም ብፀሎት ናብ እግዚኣብሔር እንድሕር ተመሊስና ኩሉ ግዜ ሓጢኣትና ይቅር ከም ዝብለና ፈሊጥና ካብ ናይ ዓለማዊ ነገር ኣብ እግዚኣብሔር ኣሚንና ክንነብር እግዚኣብሔር ኣምላኽ ይደግፈና። ይቅርታ ብዙሕ ምግላፅ እኳ ኣይከኣልኩን ግን ከዓነይ ዓለማዊ ነገር ኩሉ ሓለፋይ ምኳኑ ፈሊጥናስ ካብ ፀጋም ናብ የማን ተመሊስና ምስ እግዚኣብሔር ክንነብር ክንፆም ክንፅሊ ክንንሳህ እግዚኣብሔር ኣምላኽ ዓይኒ ልቦናና ይክፈተልና። ዝነጠበ ዝጎደለ ብኣፉ ካን መላእክቲ ኣቅረበላይ ስፋድ እግዚአብሔር ወለወላዲት ድንግል ወለመስቀለ ክቡር ኣሜን። ክቡራት ኣሕዋተይ ሰብስክራይብ ሸር ላይክ ግበሩለይ የተባብዑኒ ስፋድ እግዚአብሔር ኣሜን።